كلنا نذكر نفسنا بمعالجين سنتان بطريقة زغبكم من ساعة حوالي حتى جزين سنتنا توحدين تفكروا بنفرنا تفكروا زين منوني سلاسي مشروعات تنقلن بيكونا تدوي كم زلنا أبدي سنتنا بحبتها بزل معنا سنتنا تحبس تجارب كبر بكوها بكوها ساعة جناح أملا فرسي كل كم سبب لكازة السنة كانت تدينا عبدنا وينا زحلت علم سنتنا كمي فينا حسنا يوم نزلوا حجي بكمين نلقو نزمت صدر كمي فينا نلقو عبزين سنتنا باهي بنكا نعاها كمن سي بحث بنكا نجر نتايم بحثا تجربوا نتايم تنكي توتا علال كلام توتوي ورقي كنزل ناسنت مهدي والسلام نفساوي دربي تموع بزل معتا تسنتك تحبوس التجاري وبلاد دليل تانتايو انتاي كتبت تدربي لبغاز بكوكر ساعة لبغاز بكوكر تايم نبار حارة نبرو نمنيو محمد تايم تنزل سوى سنحنا كنا أمور تأتى أملا تنزل وين سلسي إلهي ناينا غيرنا سلنا أبدنا تايم أبدنا يكرمنا مسافر إنك نازلنا يوم الدين يستزعيكم تنزيلنا تفعل معك قيمة فو معك قيمة بعيدا تقولوا معك كيكر بمعك نسنتك من فتارك بمعك نسنتك من فتارك أبي زين نسنتك من فتارك مسكارك يتجي مكاني أبي زين نسنتك نعم فتارك خبركاتي أبي زين نسنتك نعم فتارك يتجي مكاني سلامتايو نعم أبي زين نسنتك مسكارك سلامتايو أبي زين نسنتك أبتناي فتارك وتا أمرنا زنديس سلازي أجنحنا كلمة أملاك كم يعلو ملكوتنا كم يعلو نبي نسنا كيد علونا رأيونا على يعلو رأيونا ما نتمنى ما نتمنى نيوتنا من النبرة أبي وطن بس وزلنا علامة من الدوار كنت وزلنا واقع وزلنا عشان أتفهم سكت ممكن سابي رأي الله مالك أنت تبصري موت أستفيد بنعرف بعض ماي سلسلة يوم يعرفوا هذا تراحم أمرنا هدينا أفتنا أفتنا نورنا أكيد ما أمرنا نايم سعيد علينا مدد
ወፃኢ ህይወትና ኣብ ማዕሙቃዊ ማዕዞ ነስንቱ ይቅድሚ ዘለና ራእይ ምንባብ ማለት ምንባስ ናይ ህይወትካ ብፅቡቅ ኣዋዲካ ኣነጻጺርካ ምጥማት ማለት እዩ። ሓደ መደበኛ ኮምፓስ እንተዘይተጠቂሙ ኣብ ጉዕዞ ህይወቱ እንታይ ከም ዘጋጥሞ ስለዚ ህይወት ወዲ ሰብ ከም ኣብ ማዕበል ባሕሪ ዘጋጥሞ ዘላምድ እያ። ስለዚ ህይወት ብዙሕ ጥንቅነት ዘለዎ ኣመራርሓ ዘለዎ ከምዚ ኩሉ ግዜ ንብሎ ናበይ ከም ንከይድ ዘይንፈልጥ እንተኮይና ዝኾነ መንገዲ እዩ ዝወስደና። ስለዚ እንፈልጦ ዝመረፅናዮም ዘለናዮም ዝወሰድናዮም ናይ ህይወት ቅዲ ህይወት ክህልወና ክንፅሕር ኣለና። ጉዕዞና ኸ ምስ መን ይኩን? ምስ ሃገር መንገዲ ምስ ወዲ ዓዲ እዩ ዝበሃል። ክርስቶስ ኣብ ወንጌሉ ከዓ ኣነ መንገዲ ሓቅን ህይወትን እየ ይብለና። ኣነ ብርሃን ዓለም እየ ይብለና። ሕያው መጓሳ ኣነ እየ ይብለና። ስለዚ ራእይና ኣንፈትና መንገድና ጉዕዞና ምስ መን ናብ መን እዩ? ኣብ ጉዕዞ ንስምዕና ምስ መን ኢና ንጓዓዝ ዘለና? ምስ መን ኮይና ኢና ኣንፈትና ራእይና እንስማቱ እንናሰብ ዘለና? ሕጂ ከምዚ ይብለና ብዘይካ ኢኮ ሓንቲ ክትገብሩ ኣይትኽእሉን ኢኹም ይብለና ቆራጽ ሕዋት ኣብ ምድራዊ ጉዕዞና ብፍላይ ኣብ ግዜ ንስነትና ኣብ ልብና ናበርቲትናን ክእለትናን ክመርትና ንመላለስ እንተኮይንና ኣብ ዓወት በፃሕና ክንፈሽል ኢና። ብርግፅ እተዓሸ ሓረስታይ ንመስል ኢና። ስለዚ ከዓ ፍረ ብዘይብሉ ከም ፃዕሪ ናይ ህይወት ክሳራ እዩ። ምንባብና ብያናን ኣንፈት ዘይብሉ ናይ ህይወት ክሳራ ክኸውን እዩ። ህይወትና ክንርካብ መሰረታ ብልሓትን ጥበብን ብሓቅን ክንፈትሓን ክነብራን ኣብ ናጽነት ዝዓደለት ግደን እያ። ጥበብናሃት ከም ተመን የዋህ ከም ግቢት ምዃን የድሊ ኣብዛ ዓለም ከዓ ዝዓበየ ጥበብ ንኣምላኽ ምፍላጥ ብፍቓድ ኣምላኽ ምምላስ እዩ። እቲ ዝዓበየ ጥበብ እግዚኣብሔር ምፍራሕ እዩ ይብለና እቲ ደራሲ። ስለዚ ኣብ እግዚኣብሔር ተወኪልካ ምንባር የድሊ። ምክንያቱ እታ ናይ ጥፍኣት እትወስድ መንገዲ ርብትን ገባሕን እያ። እታ ናብ ዓወት ትመርሕ መንገዲ ፀባብን ዝርኽትን እያ። በዛ መንገዲ እዚኣ ጥፍኣት ኢና ከዓ እናሓቲ ዘለና። أخواتي بس معنا نقول ثلاثة مثلا المسلمين مثلا
ዝፈልጥና መጀመርታ ንገላ መስዋዕ አቡነ ሰማይ ንጉስ ካይ ስለምስ ወጥታ አፍካሽና ተስኩና ወጥቶ ወንጌል ማቴዎስ ምዕራፍ 17 ትንቢት ኢየሱስ ከም ተለወጠ ትርኢት ኢየሱስ ከም ተለወጠ ኢየሱስ ድሕሪ 6 መዓልቲ ጴጥሮስን ያዕቆብን ዮሐንስን ሓዊ ወሲዱ ንበይኖም ናብ ነዊሕ እምባ ኣድየቡ ኣብ ቅድሚኦም ድማ ትርኢት ተለዊጡ ገጹ ከም ፀሓይ በረኸ ክዳኑ ከም ብርሃን ፃዕወ ኖ ከዓ ሙሴን ኤልያስን ምስኡ ይዘራረቡ ተራእዩ ጴጥሮስ ከዓ ለኢየሱስ ጌታዬ ንሕና ኣብዚ ምንባር ጽቡቕ እዩ ፍቓድ እንተ ደኣ ኮይኑስ ኣብ ሰለስተ ዳስ ክሰርሕ ሓደ ንዓኻ ሓደ ንሙሴ ሓደ እውን ንኤልያስ ገይሩ በስመ አብ ወወልድ ወመንፈስ ቅዱስ አቡነ Outside.